مستيات بيتنا زو سلام تنام صحكم ابي استفعل يخلنا تعلمكم اما كتال مدوات مستيات بيتنا تركو كبرات حدلنا كما يتوعدوا نلمون كنت نموت معكم تكم زبلناو تحستو زلو مدب حزنا غاشا عدمنا لنا غاشنا دحرواتو من تايز تقرينا لمون زعبان قبر كلالينا يو نابو غاشنا حبلوكم ብተስፎም ንዘቀረናልካ ዕድሜ ብፖዚቲቭ ተቐቢልካ ምሳና ዘለካ ተመክሮ ክተካፍለና ምሳና ምርካብካ ብልቢ የመስግነካ ብስም ኩሎም ተኸተልቲ መስትያት በትና እውን ደጊመ ክመስግነካ ፈቱ መድና ንምጅማር ባክግራውንድ ኻ ሕፅር ብዝብላ ክትገልፀና እሺ ስመይ ተስፋ ምህረት ገብረመድህን ተስፎም ይበሃል ናይ ናብዚ መደብ እዚ ስለዚ ኣደምኩምኒ ካብ ልቢ የመስግነኩም ይኣነለይ ናይ ባሓቂ ኣብዚ መድረኽ እዚ ክመፅእ ብቓት ኣለን ድ የብለይ እኳ ዝፈልጥዎ ነገር የለን ግን ስለዚ ኣደምኩምኒ ካብ መጠን ላዕሊ የመስግነኩም ይኣነለይ ድሕረ ባይታይ ኣነ ብቀዳማይ ዲግሪ ኣብ ብእንግሊሽ ሜጀር የተመሪቀ መምህር ከዓ ናይ ቋንቋ ንግሊዝ ነይረ ማለት እዩ ብድሕሪ እዩ ግን ኣብ ዝተፈላለየ ዓውድታት ነጢፈ ሕጂ ከዓ ኣብ ሞር ዝያዳ ኣብ ናይ ማናጅመንት ስራሕ ይሰርሕ ከም ተወሳኺ ከዓኒ ሜላ ኣተዓባብያ ቆልዑ ኣብ ስደት ስልማት ዝብላ ካልኦት ውን ክልተ መንገዲ ዘለዋ መፅሓፍቲ ፅሒፈ ብተወሳኺ ከዓኒ ናተይ ናይ ማእከል ስልጠና ኣለኒ ሜላ ዓወት ኣካዳሚ ኣብ ሜላ ኣተዓባብያ ቆልዑ ኣብ ስደት ከምኡውን ሜላ ኣተሓሕዛ ኣብ ምጉባዝ ዝርከቡ መንእስያት ከምኡውን ሜላዊት ወፍሪ ኣብ ኣባይቲ ስልጠና ይሂብ ማለት እዩ ከም ፓርታይም ከዓኒ ኣብ ዩኒቨርሲቲ ናይ ማስተርስ ተምሃሮ ናይ ፓርታይም ሌክቸረር እዩ ሓራይ ኣተስፎም ካብቲ ኩሉ ኣበርኩትኻ ከምሳ ትገልፀልና ፅንዕኻ ንሎ መዓልቲ ሓደ ኣርእስቲ ኣብ ምዕባይ ቆልዑ ኣተኪርና ኢና ዘተንገብር ካብ ኣዳሌልካ ዘሎ ሕቶታት ንምብጋስ ካብ ምንታይ ተበጊስካ ወይ እንታይ ደረኺካ ኣብ መምዕባይ ቆልዑ ኢንቨስት ትግበር ወይ መፅሓፍ ክትሓትም ዝደረኸካ ነጥቢ ወይ ተበግሶ እንታይ እዩ ብርግፅ እቲ ንዓይ ዝፀለወኒ ወይ ናብ ከምኡ ነገር ንክኣቱ ዝደረኸኒ ነገር ኣዝዩ ብዙሕ እዩ እቲ ብዙሕ ዝገብሮ ድማ መጀመርታ ኣነ ኣብ ስደት ክኣቱ ከለኹ ሕብረተሰብና ኣብ መዕባይ ቆልዑ ዘለዎ ሻቅሎት ሽግር ብጣዕሚ ስክፍታ ንሱ ብዝተፈላለየ መልክዕ ክእዘቦ ፈቲነ ክሳብ ንምንታይ እዩ ኣብዚ ኣብ ስደት ቆልዓት ወልድ ክሳብ ዝብል ደረጃ ዝበፅሕ ኩሉ ተመክሮ ናይ ሰባት ክሰምዕ ጀሚረ ማለት እዩ ኣብቲ ኣብ ስራሕ ዓለም ኣብ ዝተዋፈር ኩሉ ግዜ ድማ እቶም ኣብ ሓልዋ ቆልዑ ምሕጋዝ ቆልዑ ዝዋፈሩ ሰባት ንዓና ከም ሕብረተሰብ ዘለዎም ርድኢት ኣባና ዘለዎም ርድኢት ድሩት ኮይኑ ፀኒሕኒ ማለት እዩ ስለዚ ክልተ ነንሕድሕዱ ዘይናበብ ሕብረተሰብ ኮይኑ ምስ ረኸብክዎ እዚ ሕብረተሰብ እዚ ክልቲኡ ክፋለጥን ክተዓረቕን ከም ዘለዎ እንዳተረዳእኩ ምስ መፃኹ ፅቡቅ ኣጋጣሚ ኮይኑ ኣነ ኣብ ምዕባይ ቆልዑ ኣብ ሓለዋ ቆልዑ ኣብ ስድራ ቤት ዘሎ ዓመፅ ዶሜስቲክ ቫዮለንስ ዝኣመሰሉ ዝተፈላለዩ ስልጠናታት ወሲደ ድሕሪኡ ከዓኒ ካውንስሊንግ ፋሚሊ ቴራፒ ትምህርቲ ምስ ተምሃርኩ ሕብረተሰብና ናይ ብሓቂ ደገፍ ዘድልዮ ኣብ ስደት ከዓኒ ዘራይ ዘይብሉ ዝተረፈ ሕብረተሰብ ኮይኑ ምስ ረኣኽዎ እቲ ኣነ ዝፈለጥክዎ ንሰባት ሸር ክገብሮ ክካፍሎ ምስ ጀመርኩ ከዓኒ ብብዙሕ መለክዒታት ሓጋዚ ኮይኑ ምስ ረኸብክዎ ሰብ ክልተ ነገር ህዝብና ሽግር ርኤሉ ኣነ ብዙሕ ነገር ካብቲ ሃገርን ካብቲ ናትና ሕብረተሰብን ዝመፅእ ዘሎ ሕብረተሰብን ዝኾነ ፍልጠት ኣኪበ ንስ ከዓ ነንሕድሕዱ ዘይናበብ ምዃኑ ምርዳእ ማለት እዩ ካብኡ ተበጊሰ ከዓኒ ብዓቕሚ ዘፍቅዶ ኣብቲ ዝሰርሓሉ ስራሕ ዝተፈላለዩ ኣርእስታት እንዳገበርኩ ነቶም ንሕግዞም ስራታት ንሕግዝ ጀሚረ ጎድንጎድኒ ከዓኒ እዚ ስ ንሕብረተሰበይ ክክጠቅም ይኽእል ኢለ ናብ ትግርኛ እንዳተርጎምኩ እቲ ስራሕ መጀመርታ ጀሚረ እዮ ማለት እዩ ብከምኡ ኢካእቲ ድርፊት ነይሩ ከም ዝትገልፀልና ፀናዕካ ምዕባይ ቆልዑ ዕምቆት ዘለዎን ኣገዳስን ምዃኑ ሱደርኪካ ስታም ዝበልካይ ግን ገለ ርእዩታት ኣካታይ ትሰምዕ
ናይ ቆልዑ ዳ ክሳብ ክንዲዚ ፍልጠት ኣድለየሊ ወይ ክሳብ ክንዲዚ ፕሮፌሽናል ድለየሊ ውሃ ክንዲዚ መፅሓፍ ገለ ዝብልዎም ኣለዎም ፅቕልል ዝብልዎሞ ነዚ ከመይ ትገልፆ? ብርግፅ ይበሃል እዩ ብዙሕ ግዜ ዝሰምዖ ዘረባ እዩ ንዓይ እዚ ወክሎ ዝና ኣይኮነን ካብ እቲ መፅሓፍ የድልዮ ድዩ ዝብል ነገር ክጅምር ሲ መጀመርታ ንሓደ ኣርከይ ኣብቲ መጀመርታ ዝጅምረሉ ዝነበርኩስ መፅሓፍ ይፅሕፍ ኣለኹ ከምዚ ሓሳብ መፅእኒሲ መፅሓፍ ይፅሕፍ ኣለኹ ብተዓባብያ ቆልዑ ኢለዮስ እሞ ንመፅሓፍ ዝኣክል ሓሳብ ዳ ትረክብ ዲኻ ኢሉኒ ስለዚ ይርዳእኒ እዩ እቲ መጀመርታ ቆልዓ ከም ምዕባይ ይዓቢ ሓመዶም ኣብ ሓመድ ተፃዊቶም ይዓብዩ ቆልዓ ኣይጥመይ ኣይፅማ እምበር እንታይ ካልእ ነገር ኣድልይዎ ኣብ ሕብረተሰብና ዘሎ ምስላ ንቆልዓ ገዛይ ተርኢ ንሓመማ ቁስሊ ተርኢ ዝበሃሉ ምስላታት ኣዝዮም ብዙሓት ብብዙሕ መንገድታት ኔጌቲቭ ዝፀልውዎ ነገራት ኣለዉ ምዕባይ ቆልዑ ክትብል ከለካ ከዓ መብዛሕትኡ ግዜ ከምዚ ከመይ ተደቅሶም ከመይ ተብልዖም ከመይ ተስትዮም ጥራሕ ገይሩ ዝሪኦ ክኸውን ይኽእል ነቲ ዋላ ካብቲ ኣርእስቱ ጀሚርካ እውን ቁሩብ ጥዕና ዘይብሉ ኮይኑ ይረኣየካ ሜላ ተዓባብያ ቆልዑ ኣብ ስደት ክትብል ከለካ ጥራሕ ነቲ ኣደቃቅሶኦም ኣተሳስኦም ገለ ገይሩ ዝወስዶ ሰብ ክኸውን ይኽእል ዕብት ቆልዑ ግን ብጣዕሚ ሰፊሕ ዓውዲ ሰፊሕ ዓውዲ ክንብል ከለና ሓደ ደቂ ሰባት ተመራሚርና ዘይበፅሕናዮ ነገር ናይ ሓንጎል ዕብት ኣለዎ ውሽጡ እዚ ናይ ብሬን ዲቨሎፕመንት ከዓኒ ወይ ናይ ሓንጎል ዕብት ብሓፈሽኡ ክንሪኦ ከለና መወዳእታ ዘይብሉ ተማራሚርና ገና ደቂ ሰባት ዘይበፅሕናዮ ዓበ ነገር እዩ ዓበ ፊልዲ ንዕኡ ነቲ ዘይበፅሕናዮ ዘለናስ የደለድ ዩ ክትብል ከማንሲ ገና ዘሰክፍ ነገር ማለት እዩ ካልእ ምዕባይ ቆልዑ እቲ ኣካላዊ ዕብት ኣይኮነን ወይ እቲ ትምህርቲ ወይ መግቢ ስለ ዘቐለብካዮም ጥራሕ ኣይኮነን ዕብት ቆልዑ ማሕበራዊ ዕብት ኣለዎ ከመይ ገይሮም ምስ ሕብረተሰብ ይነብሩ ከመይ ገይሮም ሓዳር ይገብሩ ከመይ ገይሮም ምስ መፃምዶም ይነብሩ ከመይ ገይሮም ምስ ሰባት ተሳንዮም ይነብሩ ማሕበራዊ ዕብት እዩ እቲ መንፈሳዊ ዕብት ኣሎ መንፈሳዊ ዕብት ከዓ ንዝተፈላለየ መልክዕ ኩላትና ንርድኦ እቲ ሃይማኖታዊ ርድኢቱን ዕምቆቱን ንዕኡ ክትነብረሉ ምክኣልን ኪነው ዝኸይድ ሰፊሕ ዓውዲ እዩ ቁጠባዊ ዕብት ወይ ናይ ፋይናንሽሊ ፍልጠት ዘካ ከዓኒ ሎሚ ምንባርን ገንዘብን ንገንዘብ ክትርድኦ ኣለካ ገንዘብ ኣመፃፅኡ ገንዘብ ኣተዓባብኡ ገንዘብካ ከመይ ገይሩ ገንዘብ ይገብረልካ እዚ ኣዝዩ ሰፊሕ ዓውዲ ንዕኡ ክትርድኦውን ካልእ እዩ ማለት እዩ ብትምህርታዊ ዕብት ኣሎ ቆልዑ ዝዓብይዎ ማሕበራዊ ዕብት ኣሎ መንፈሳዊ ዕብት ኣሎ ትምህርታዊ ዕብት ኣሎ ኩሉ መደያዊ ዕብት ናይ ሓደ ቆልዓ ክንርኢ ከለና ከዓኒ ነዞም ኩሎም ዓውድታት እዚኣቶም ዘፅንዑ ዲቨሎፕመንታል ሳይኮሎጂ ኣሎ ፔድያትሪክስ ኣሎ ብሄቪራል ቴራፒ ኣሎ ሲቢቲ ቻይልድ ቴራፒ ኣሎ ሶም መወዳእታ ዘይብሎም ኣዝዮም ብዙሓት ዓውድታት እዮም ዘለዉ ነዞም ኣብዚ መፅሓፍ እዚ ወይ ኣብዚ ፊልድ እዚ ኣምፅአዮም ዘለኹ ከዓኒ ነዞም መወዳእታ ዘይብሎም ዓውድታት ኣብ ኣተዓባብያ ቆልዑ ቁሩብ እክብ ኣቢልካ ብመጥበኑ ድኣ ትኹብትኹብ ኣቢልና ኣቕሪብናዮም ኣለና እምበር እቲ ርሕቀቱ ክትመሃሮ እንድሕር ኮንካ ክሳብ ዶክተር ፕሮፌሰር ክትገደሉ ትኽእል እዩ ብዓውድታት እንድሕር ርኢናዮ ከዓኒ መወዳእታ ዘይብሎም ዓውድታት ዝድህስስ ዓውዲ እዩ ምክንያቱ ምዕባይ ቆልዓ ኩሎም ዓይነት ክእለታት ዘድልዮ ኣዝዮም ብዙሓት ዓይነት ክእለታት ዘድልዮ ዓውዲ ስለ ዝኾነ ኣብቲ ኮርስ ብጣዕሚ ሰፊሕ እዩ ኣብቲ መፅሓፍ እውን ብመጠኑ ሰፊሕ እዩ ስለዚ መፅሓፍ ጥራሕ ዘይኮነስ መፅሕፍቲ ትምህርቲ ጥራሕ ዘይኮነስ ትምህርትታት ዘድልዮ ኣዝዩ ሰፊሕ ነገር ከምቲ ኣቕልል ኣቢልና ንሪኦ እቲ ምዕባይ ቆልዑ ንወለዲ ደቆም ንኸዕብዩ ድልዋት ንምግባር ስለዝኾነ ኣዝዩ ብዙሕ ክእለታትን ፍልጠታትን ዘድልዮ ዓውዲ ከዓ እዩ ስለዚ ስ ኪነው የድልዮ ግዛት ሜላ ተዓብያ ቆልዑ ኣብ ሕብረተሰብና ኣብዚ ኣብ ሃገርና ኣብዚ ካል ዓለም ኣብ ሃገርና ከ ካሊእ ነናክቲ ሜላታት ካ ኣለዎ ሕጂ ኣብዚ ኣብ ስደት ዘጋጥሞም ቀንዲ ፀገማት ፕላስ ናቱ ጠንቅታት ከ ዘጋጥሞም ፀገማት ጠንቅታትና ምዕባይ ቆልዑ ኣብ ሕብረተሰብና ብርግፅ ኣብ ሕብረተሰብና ይኹን ኣብ ካልእ ሕብረተሰባት ቆልዑ ኣብ ምዕባይ ርእሶም ዝኽኣሉ ኣዝዮም ብዙሓት ጉድታት ኣለዉ ኣብ ዝኾነ ሕብረተሰብ ማለት እዩ ሕጂ ነቶም ንዝኾነ ይኹን ሕብረተሰብ ዘጋጥሞ ግድሆታት ከም ሕብረተሰብ እንድሕር ወሲድናዮ ጣይታ ጌርካ ወሰዶ
نحنا قاني ونحنا يكون كالوات حبرة تسبك أننا كالأها قرك سدود خلوه قاني بتشجر هنزاي خوه مخنياتو بتزلوه بشجر أبزل لخلي خوه بشجر ماتو تساقى ما تلوه أكالها قرب تسدد اللو بزيخ أن كالتو سخي يخوه المول شجرنا هنزاي مالسي راي انتا يمتم شجرات انتا يمكتم تنكتات النحرين لخاني هذا كابتول كسبي زي جمر رايت كابتي ولاد خوي مزعب بزلو نجام الرمول ولاد خوي نقول ازعب بزل موسب تدانيك ماتسي زر اخيت انتا شمو دخو اخيت دوكو عز زر اخيو قرات اخلي طبق مهرتعي وكا نخدا ابدلو كيفون كا ان حدارك تقبر دلو كيفون كا انتا عبابي اقول عزل ليك لثاتن ثم معباي اقول عزل ليك وانا قراتن كي قربكا حدار مقبال نبعلو ناتو شكرا سو ازي نقول معباي ناتو شكر كاني اتساب اب نفسو دلو زي مخال مالتي اتي حدار نبعلو اب زتعم قزي زي مسراتو نبعلو ناتو شكرا لوو مالتي اوكي بدحري إذا ما نحنا كم حبرة تسب أب دحرة بايت أنا إيه أب التعباب يقول عزل لنا الرداد أن أب معبا يقول عزل لنا كئلات أنت هيك كئلات لنا نحنا كم حبرة تسب أتي كدي التعباب أنا كزعي فقري زنفك نزدلي ونجر كتكبر دو زدلي ونجر زدلي خيو ونجر كقبول كقولو ندحر دلي خيو بمهرمتي بمجنحتي بفقري بمفك زكبر عينتها كايدا ايوتي 80% 90% نايت حبرة تسبنا كاب قومت إخا أبزي كان هاجر كنا أتخلنا خاني اتي أقبابة تعبابيا قلعو نزي نحنا زمت أنا يو أم مزاز أنا تعبابيا نوري زكبر نوري نعوه كيرو خاني حنت ليت ولا تغن أدلعي وهذا كان يكتردون كتفلتون نتجد يفكا نبتحد خدعته جزيء أهيب كان كم زي مزيل كاب قالها قال خدعته خلا خاسي كدانك أي رب كان عنك تمثل تخلي خاش عن شو كدانك تغير تخليها لم دخا بحلها أكيد دخا أو وش دخا زين برك لا تعتقن بحد اللي تأكيرني جن بتانا إذا تعتوا مريت حق خد كيلي خد جدا زي زيوم كاني السيستم انا يرد علينا بتحقتها تكون كيد يقبل لنا يصبينا بتحقتها كاني عين فلتون كميكن كيد كم زلنا تي تزيد لك لهات زي بدنا نصنح لازم بو مخنيات كاني اب شكر نودع معناته زي دحره بايت انا شكر اللهو نحنا شكر لنا بعدنا السيستم كان انا يرد علينا نحنا كان السيستم عين ردونينا زي خلتي انا خيتنا ببنا كلت خمس الات نقوي معناته زي زخاني شجري اتم قلعو خا اب منغو كلتينا نحنا كم شجر غيرنا نريوم ات سيستم كم شجر غيرو يريوم ابتي وصيت مسبت حي مالاتي جنساتهم قداي نايتناتنا صقمات يما نايت كلت سيستم نايت ولدين نايتهم نايتناتو هاجرن سيستم صقم نساتهم قداي يخونو جن كم قداي كنزرا اي كنز حزنالو منكان نساتهم كم طنقي كم بدلتي غيرنا انا غروهم دغنا مالتي سلاز خلت غزي يصفع الساتهم زي موداتها يبلون تنكتاتنا شكراتنا بزهيم تم شكرات كاني قال خفتهم كنت اوصل مخ غزي يعني مالتي زي بحال كنت حرام سك باسوسي صار هسه وقالوا حجي هاي بناي كلت سيستم رسمي هو سيستم انجيج زي مقبار يا قد يكون هلاي ابي ادكنا زلو ጸሎታት ከምዝ ዝኾነ ተካላት ብዙሓት እዮም በቶም ብሕማ ዝጸልዎም ዝያዳ ከይዕብሎ ግን እንታይ ክንገብር ኣለና ይቲንግ ታሕቶ የተረዳእካ ትኾኑ ትኽእል ልካ ከምዚ ክትገብዞ ፅንሓካ እዩ ኣብ ደገ ብካልእ ትምህርቲ ክፅለው እዮም ኣብ ገዛ ብካልእ ትምህርቲ ክፅለው እዮም ብከም ዝፀልዎም ትካላት እውን ኣለዉ ሶ ወለዲነ እዚ ከመይ ማነጅ ገብርዎ እቲ ሕማ ከይፀልዎም በቲ ፅቡቅ ንክገብሩ برقت تي دس دبل نجر نتا قدامي تستحات تتحطو انت انيرا نمع باي قول عسي انت عبابي اقول لو يتمرت انت عشو ما يدلي يدي ويك لا تفلو يدي هو يدلي يدي زوي حطو انيرا يدلي انفرق عن ما اتي حجي بزوي شقرات عنو
ኣብ ምዕባይ ቆልዑ ፅልዋ ዘለዎም ኣካላት ቀዳማይ ንሳቶም ባዮሎጂካሊ ቲናቶም ምስኦም ተፈጠረ ኣካላቶም እቲ ምስኦም ዝዓቢ ዘሎ ሓንጎል እቲ ናቶም ንሶም ተንቆልኹም ቆልዑ ኣብ ዕብየቶም ናቶም ተራ ኣለዎ ብድሕሪ ዝመፅእ እቲ ንሕና ከም ወለዲ ኣብ ከባቢኦም ኮይና ንገብሮ ነገር ናትና ፅልዋ ኣለና ማለት እዩ ስለዚ ቤት ቀዳመይቲ ናይ ዕብየቶም መሰረት እያ ናይ ህወቶም ቀዳመይቲ ቤት ትምህርቲ እያ ስለዚ ብኩሉ ብብዙሕ መንገድታት እታ ቤት ክትፀልዎ እያ እቲ ብድሕሪ ዝመፅእ ኣብ ዕብየቶም ፅልዋ ዘለዎ እቲ ከባቢ እዩ ከባቢ ክንብል ከለና ከዓኒ ካብ ገዛ ወፃኢ ዘሎ ከባቢ እቲ ሕብረተሰብን ትካላት እዩ እቲ ሕብረተሰብ ካብ ውልቀ ሰብ ጀሚርካ ኣብቲ ሕብረተሰብ ዘሎ ዓርከ መሓዛ ክኸውን ይኽእል ጎረቤት ክኾኑ ይኽእሉ ስድራ ቤት ናይ ኣዕርክቶም ክኾኑ ይኽእሉ መምሃርቶም ክኾኑ ይኽእሉ መምሃራኖም ክኾኑ ይኽእሉ ዝረኽብዎም ውልቀ ሰባት ብምልኦም ኣብ ሂወቶም ፅሉ ኣለዎም ካብኡ ቀፂልና ከዓኒ እቲ ሕብረተሰብን ትካላትን ክንብል ከለና እቲ ንኣትዎ ዘለና ሃገር እቲ ሕብረተሰብ ናቱ ትካላት ኣለዎ ናቱ ትካላት ክንብል ከለና እንታይ እዩ መንግስታዊ ትካላት ኣለዎ መንግስታዊ ፖሊሲታት ኣለዎ ናቱ መምርሒታትን ሕግታትን ኣለዎ ስርዓታት ኣለዎ ካብኡ ሓሊፍካ ከዓኒ እቲ ሕብረተሰብ ናቱ ትካላት ኣለዎ ከም ቤተክርስትያን ድዩ ቤት ትምህርቲ ድዩ ካልኦት ድዩ እዚኦም ኩላቶም ናቶም ተራ ኣለዎ ስለዚ ኣብ ዕቤት ንሓደ ቆልዓ ናይ ናይጀርያ ኣባህል ኣሎ ንሓደ ቆልዓ ንክዓብሲ ሓንቲ ዓዲ ተግልዮ ስለዚ ሓንቲ ዓዲ ዝኸር ቢለጅ ማለት እዩ ዓዲ ምልእቲ ኣነ ሓደ ቆልዓ ተዕብዮ ምክንያቱ ንሕና ኣብ ገዛ ክንፀልዎ ከለና ኣብ ደገ ዝፀልዎ ኣካላት ከዓ ንኣዝዮም ብዙሓት ኣሎ ንስኻ ኣፍኮርስ ከም ወላዲ ኣብ ውሽጢ ገዛኻ ክተትሕዞ ዘለካ ስነ ምግባር ክተፍልጦ ዘለካ ባህሊ ክተፍልጦ ዘለካ እምነት ክተትሕዞ ዘለካ መትከል ኣለዎ ንሳ ስለዚ ቀዳመይቲ ቤት ካብ ኮነት ኣብቲ ቆልዓ ዝደለናዮ ምዕራፋት ክንፅሕፍ መጀመርታ ስልጣንን ሓላፍነትን ተዋሂቡና ግዜን ተዋሂቡና ዘሎ ንሕና ኢና ወለዲ ማለት እዩ ስለዚ ንሕና ኢና ምስቲ ቆልዓ ግዜና ኣጥፊኢና ኣብቲ ቆልዓ ክነእትዎ ዘለና ክንገብሮ ዘለና ነገር ከዓኒ ነቲ ቆልዓ ክንህቦ ክንረድኦ ተደሊና ዘለና ነገር ከዓኒ ንሕና ግዜ ሂብና ምስቲ ቆልዓ ኣሕሊፍና እንድሕሪ ክንፅሕፎ ክኢልና ክንፅሕፎ ንኽእል ኢና ንሕና ኣተዓባብያ ቆልዓ ግዜ ክወሃቦ ኣየድልን እዩ ንቆልዓ ገፅ ኣይተርእዮ ንክሳታሽማ ትግበሮ ኢልና ነቲ ቆልዓ እንድሕሪ ንሕና ግዜ ከይሃብና እንድሕሪ ርሒቕና እዮ ግን እቶም ኣብ ደገ ዘለዉ ኣካላት ዝደለይዎ ምዕራፍ ኣብ ሂወት ናይቲ ቆልዓ ክፅሕፉ ዕድል ሂብናዮም ኣለና ማለት እዩ ስለዚ ቀዳመይቲ ሪኳየርመንት ወይ ከዓ ተድሊ ኣዝያ ኣገዳሲት ነገር ኣብ ምዕባይ ቆልዑ ንደቅኻ ግዜ መሃል ንደቅኻ ምስማዕ ንደቅኻ ከዓ ምዝራብ ብኣኽብሮት ምዝራብ እዩ ብምህራም ገለ ዘይኮነ ሲ ብኣኽብሮት ኣብኦም እንታይ ክትፅሕፍ ትደሊ ብምንታይ ክትፀልዎም ትደሊ ብየናይ መንገዲ ፀሊኻ ኣበይ ክበፅሑ ትደልዮም ኣትካ እዩ ንሱ እንተዘይጌርካዮ ግን እቶም ብደገ ዘለዉ ኣካላት ፀልዮም ናብ ዝደለይዎ መድረቅ መንገዲ ክወስድዎ ዮም ማለት እዩ ሰው ውሕጅ ናብዝኣለኻዮ እዩ ዝኸይድ ማይ ናብዝኣለኻዮ እዩ ዝኸይድ ቆልዑ ከዓ ናብዝኣለኻዮም እዮም ዝኸይድ መን ይኣልዮም መን ይረኽቦም መን ይፀልዎም መን ንክፀልዎም ኣፍቂድካ ስለዚ እቶም ካብኦም ክንጥንቀቕ እንድሕር ኮይና ካብቶም ኣዝዮም ሕማቓት ፅልዋታት ኣብ ደገ ዘለዉ ፅልዋታት ክንኣልዮም እንድሕር ኮይና መጀመርታ ዝፀልውዎም ዘለዉ ኣካላት ኢና ክንፈልጥ ዘለና ነቶም ዝፀልውዎም ዘለዉ ኣካላት መታን ከይፀልውዎም ሚኒማይዝ ክንገብሮ ክነጉድሎ ንዓኣቶም ፈሊጥና ካብኦም ክንርሕቖም ኣለና እቲ ብድሕሪ ዩ ከዓኒ ብፅቡቕ ዝፀልውዎም ኣካላት ኣለሊና ናብቶም ብፅቡቕ ክፀልውዎም ዝኽእሉ ኣካላት ከዓኒ ክነቃልዖም ኣለና ወይ ክነቅርቦም ኣለና ስለዚ እቶም ብፅቡቅ ዝፀልዎ ኣካላት ከዓኒ ቀሪቦሞም ኣለዉ ሳቶም ድላዮም እቲ ንደለየ ቻፕተር ኣብ ሂወቶም ክፅሕፉ ምዕራፍ ኣብ ሂወቶም ክፅሕፍሎም እዮም ማለት እዩ ስክሪፕት ስለዚ እንታይ እዩ እቲ መሰረታዊ ነገር ማለት እዩ ብሓፂሩ ክግለፅ ከሎ ብሕማቅ ክፀልውዎም ካብ ዝኽእሉ ነገራት ነድግሶም ናብ ፅቡቅ ክቃልዕዎም ዝኽእሉ ወይ ብፅቡቅ ክፀልውዎም ዝኽእሉ ነገራት ከዓ ናብኦም ከዓ ነቅርቦም ነቃልዖም ሽዑኡ ሓላፍነት ወሲድና ነዚኣቶም ኣለሊና ካብቲ ሕማቅ ክነድግሶም ናብቲ ፅቡቅ ክነቃልዖም ሽዑኡ ብኡኡ መንገዲ ክኸዱ ፀገም የብሉ ስለዚ ኣደይ ደፍ ዘደይ ዝደለየ ኣካል እንድሕሪ ፀሊይዎ ብኡኡ ንክፅለው ዘቃላዕናዮም ንሕና ኢና ንሕና ኢና ሕጂ ሓላፍነት ንወስድ
نزن خنقبر كآني كإلت يدلينا فلتت يدلينا contemporary knowledge مالت قزياوي أبتقواني تيزلو نايت عبابي أقولون فلتت كإلتينا اندحري بزعبا خدانو من مقبو من مدكسي أمون ترحنا حسب تخوينا معباي قولو بخمو جيرنا نحسب اندحري كوينا قل بزيرو زربح سرح تعالينا سرح زلنا مالتي أما مجرشو وتسيتو زيرو خوين خيل مخنياتو إسران أربعة ساعة بسرح ترح هيبنا ويفع إسران أربعة ساعة بنفسنا مزلنا قاعد هيبنا نتوم قولو منهم زين هبون في زين هبون زين هبون كينا the end of the day بخالو اتكتسلو ويأمي تحاري أحد أباحي لك زي ملس وهي كسارة زي نوانا قد خلوانا بينا يسلو بينا يمكن مرحم سو تصبو موريه قدسفو بمغزل بحاري قد عمي ومصطفى عليهم تقول زي أخا مصطفى عليهم قد دغلو ويستايل كم زلو حتى ذاك اسمو كابزيوم سكتقيل أخطب لنا Right, okay. استفاد لي كبسات التعبابية والعويك parenting styles بهالو متأيو عب معباي بولعو كلتة نجار كلتة أكلات اللو توم قول اللو تزعب أكل اللو توم قولعو ناتوم سمعتات دليتات اللو توم زعبيو زلو أكلات كأن ولد ديو ما مهران ديو ما بودي أدري ناتو دليت سمعتنا دليت قول اللو مالتي so قولعو ناتوم دليتات سمعتات زدلي وخرقبو زدلي وخقبرو كي إزازو السويم كدلي زغولو مالتي ولد دخاني زبولو نخقبرو زدلنا يدرجع واسحو ناتنا دليتات سمعتات منا لنا حجي قال سواتك أزيك هلو ميخيري سيزي أبتي كدتات التعبابي أقولعو إتي كداماي ولدي ناتوم دليت سمعت راح زتقبو ندليت سمعت نايدقهم كأني زي سمعون زي ردون زي فلتون زي أتوم أجد دادي زخونا كايدا زدكم إلى كلهو جبر نمنتاي كمان كردوه أدله هو من يمين كون يس زي والكم الكاوي زخونا أزاز زخونا كدي على ما لتيه اتخال أي كدي ديمقراطية ودي س ديمقراطية ودي قلعو ناتوم سمعت ندليت تن على وهم ولا تخاخهم اللوم سو ولدي ان قلعو يوكسوهم انتاي كم زداليوم انتاي كم سمعهم انتاي كقبر خمس داليوم ولد خا انتاي كقبر خمس داليوم ابيك بزعو خمس داليوم انا قروم يقلسو لهم تما يجون كاني تراراري ام سبق غيرهم تباهي لهم اهين مين تباهي لهم باتت تخكل زخونا من قدي يخدو كل قزي مالاتيو لازن اختتو قبرو كل قزي اوف كورس قزي حتتي قزي دليكاي عقلي دليكاي كبتي دليكاي نزي أتوم كلا تعتزي أتوم عقلي عقل جلنا غير كهاني أبتيك تكره خلخا ديمقراطية كل جزء اللي لا يكونه أنا أتوم تعجستي دللي كلا تدللي عقلي دل نقول عو إن دارد دخا بالزوب زخنة قانقا بخبر زلوا تحزا تاي مسلوكم تاي سمعكم معي كم زي رأني معي كم زي مثلا نقبلك إسكان تخيل مالتي زي إيه المهم كتبها هاد كل جزء كذي وصل على خي حتى لكن الدكتاتر أو زخونة هلف كفر إذا كان له جبر كتب لهم كله خا هم تجزي من الزازية تابي الحلقة تدل اللي جزيها كف من بعد رح ويكا مخادع هذا حد زاري مالتي أب ديمقراطية وأكيد أن الحكومة إنه جن كتزار على بالك خطر على بالك زي كردو خاوني يقول له خطر الدامون على كذا زي توصل على كذا سيزن ويح مسرح مالتي اتسان سايز مات فالو زسدد جدي أوكي فالو زسدد عن أرنايزن كلته انتهى مالتي قلعون اعتم دليتاتهم من سمعتاتهم من اللغم كل جزية دليتهم من سمعتهم من دار غبو زدليون دا قبر نساتهم عززتي نساتهم تكبرتي نساتهم بزدليون من قدس غدو فالو لي خدو ولا دخاني صقيلو ميريو مالتي اقاد ايهونا لولو ابز حبرة تسب الززب الحتو فالو لكنا نسدد لنا الأول امتهى فالو نسدو مالنا بقى تجاجينا فالو سدد ومزبلنا زلوي مثلنا له أبزي حبرة سب زلوا فالو سدد ومزبلنا مثلنا سوم فالو سدد وما يقولنا بفت سوم فالو المسدد بدني دكتاتر راوي أتعبابيا بدني كل شيء بدني سو ما لسا قلو تتقوينا نخيل زلنا مالتي فالو نسدهم فالو المسدد مو من قستايد اليو سوشال سيرف سايد اليو زخونة سبايد اليو يعني أنا أتوب إتها ولا متحف كل ساوي يكون بزخونة يكون ملكي
እታ ክኸዱላ ዘለዎ መንገድ ዳር ይወሙ ፀዓበ ይኽኣኒ ካብኣ ኣይከልግሱን እዮም እዚኣታ መፅሓፍ ቅዱሳዊ ትምህርቲ ይግዛ። ስለዚ ኣብ ይህን ምሂን ተባሂልካ ትወስዶም ዘለካ ኣካይዳ ከዓኒ እታ መንገዲ ምርኣይ እታ መንገዲ ብትኽክል ኣብየን ኣላ እታ መንገዲ ከይሃረምካ ከይከልኣካ ተኺሎም ኣለካ ማለት እዩ። እታ ራብዐይቲ ዓይነት ቅዲ ከዓ ንቆልዑ ምሕሳም ኣብ ምዕባዮም ስ ምሕሳም እንታይ ምሕሳም ማለት ከም ቃልታ ናይ ትግርኛ ቃል ኣብ ካሊእ ኣትጥቀም ግን ከነኸኣኒ ናብዚ ኣምፅ እያ ኣብዛ ዓውዲ እዚ ኣምፅ እያ እንታይ እያ ትብል ከብቲ ንድሕሪ ወሊደን ሓማጣል ገለ ድሕሪ ወሊደን ንድሕሪ ነቲ ዝወለድኦ መራክዲ ዕየት ገለ ንድሕሪ ምጥባው ኣብኖ ተሓሲመኖ ይበሃል። ኣብ ካልእ ኣጋጣሚ እውን ዋሳ ንምስሑ እንተተሓሲሙ ስድራሪ ይኮነ ገለ ዝበሃል ትግርኛ እቲ ምሕሳም ማለት ምእባይ ማለት እዩ ምእባይ ንደቅኻ ምዕባይ ምእባይ እውን ኣለ። ሕጂ ቅድም ከምዝተቀስኩ ዕብታት ቆልዑ መወዳእታ የብ ኣካላዊ ዕብት ኣሎ፣ ትምህርታዊ ዕብት ኣሎ፣ መንፈሳዊ ዕብት ኣሎ፣ ማሕበራዊ ዕብት ኣሎ፣ ብኩሉ ሸነኺኻ ትኾኑ ኣካላዊ ዕብት ሕጂ ኣብ ኣካላዊ ዕብት ናቶም ጥራሓት ሂብካ ንድሕሪ ተዕብዮም ኣለካ ኮንካ 24 ሰዓት ኣብ ስራሕ ሃሊኻ ኣብ ገዛ ግን ናይ ጎስት ዘይትርአ እንድሕር ኮንካ ዘይፈልጡካ ንድሕር ኮይኖም ደቅኻ ነቲ ምዕባዮም ተሓሲምካ እዩ ኣለካ ማለት እዩ። ምስኦም ክትህሉ ከለካ ብማሕበራዊ፣ ብትምህርታዊ፣ ብሃይማኖታዊ፣ ብመንፈሳዊ ብኩሉ ዓይነት ዕቤት ኢካ ተዕብዮም ምስኦም ስለ ዘለካ ብዙሕ መለክዒታት ማለት እዩ። ምስኦም ዘየለካ እንድሕር ኮንካ ግን ኬድካ ዘለካ ንከብዶም ንመምልኢ ክዳኖም መክደንን መንደቕ ብሉኬትን መስርሒ ኢካ ወፊርካ ዘለካ እሱ ንኣካላዊ ጥራሕ ዘድሃበ ይኹ። ሕጂ እቲ ምሕሳም ኣብ ገዛ ሃለይካ ኩሉ ዝከኣለካ እንዳገበርካ ትገብሮ ዓይነት ኣናፍልጦ ትገብሮ ምሕሳም ኣሎ ማለት እዩ። ታብ ዝኸፍአ ደረጅኡ ከ ኣሎ ተፋቲሕካ ደቅኻ ኣይትሪኦም ኣይትፍልጦም ድሕር ኮንካ ወይ እውን ወሊድካ ክሳብ ደቅኻ ምድርባይ ዝበፅሕ ምሕሳም እውን ኣሎ። እዚ ካብቲ ዝኸፍአ ጫፍ ናይቲ ናይ ኣብ ውልድካ ዘሎ ጭካነ እዩ ማለት እዩ። ስለዚ ቅድታት ኣተዓባብያ ቆልዑ ካብቲ ዝፀበቐ ዲሞክራሲያዊ ዝኾነ ይህን ምሂን ተባሂልካ ተዕብዮ ክሳብቲ ዝኸፍአ መትሕሶሞም ኣይ ውላደ እዩ ኔልካ እንታሽሙ ትገብር ወይ እውን ውላድካ ኮይኑ ተቐቢሉ ግን ኣካብ ካልእ ትወልድ ንዓኣቶም ኣይትፈልጦምን ኣይትሪኦምን ኣይትሰምዖምን ምስኦም ኣብ ሂወቶም ምንም የለኻን ክሳብ ከምዚ ደረጃ ዝኸፍአ እውን ኣሎ ማለት እዩ። ኣብ ከዲ ኣተዓባብያ ንምቕፃል መወፃዕ ቆልዑ ብጣዕሚ ከምቲ ፀላኣ ትዘረበላ ቃልያ ኣብ ሕብረተሰብና ከዓ ከይቀፃዕኻ ዋላ ኩሉ ሕብረተሰብ ቆልዓ ከምዝናቐፃዕኻ ኻ ትምልምሎ ዝብል ኣሎሞ ኣብ መንጎ መቕፃዓ ንምምልማል እንታይ ፍልል ኣለዎ ከመይ ትገምፅና? ይቀኒለይ ኣብ እዛ ቃል እዚኣ ከመፅያ ክንዘራረበላ ምክኣልና ብጣዕሚ የመስግነካ። ኣነ ኣፍኮርስ ከም ተስፎም ምቕፃዕ ዝብል ቃል ኣንፃራ ዝኸይድ ምቕፃዕ ዝበሃል ቃል ሕብረተሰብና ከም ንቆልዓ ዲስፕሊን ከም ምግባር ወይ ከዓ መንገዲ ምትሓዝ ገይሩ ይርአ እዩ። ግን ፓኒሽ ዝብል ናይ እንግሊሽ ቃል ፍቕሪ ምንፋክ ንሰብ ከዓኒ ብኣካል ይኹን ብኢሞሽን ብስምዒት ምብዳል እዩ። ኦኬ ምቕፃዕ ዝብል ቃል ዲስፕሊን ዝብል ቃል ከዓ ኣሎ። ዲስፕሊን ከዓኒ ንቆልዓ ብመደብ ብክኸዶ ዝግብኦ መንገዲ ከም ዝኸይድ ምግባር እዩ መንገዲ ምትሓዝ ይስ። ስለዚ ዲስፕሊን ምግባር ምምልማል ንቆልዑ ኢልና ንጥቀመሉ ኣብስናትና ኮርስ ማለት እዩ። ምምልማል ቆልዑ ክንብል ከለና በቲ ክኸድዎ ዘለዎ መንገዲ መልሚልካ ተዕብዮም ኣለካ ማለት እዩ። ዋላ ካብ መንገዶም እንድሕር ወፂኦም ከዓኒ ናብ መንገዶም ንክምለሱ ትምልምሎም ኣለካ ማለት እዩ። ስለዚ ሓንቲ ናይ ወይኒ ጨንፈር ኣለና ንውሰድ ከምዚ ኢላ ክትዓብልና ድሓር ግን ንጎድኒ ክትከይድ ንድሕር ደሊኻያ ንጎድኒ ትምልምላ ድሓር ከዓ ንላዕሊ ክትዓቢ ንድሕር ደሊኻ ከዓ ንላዕሊ ትጠውያ ድሓር ናብዚ ክትምለስ ተደሊኻ ከዓ ትመልሳ እዚኣ ሕጂ ትምልምላ ኢኻ ዘለካ በታ ዘተሓስካያ መንገዲ ከዓ ድሓር ትረጉድ ሞ ድሓር ጉንዴ ትቕየር ድሓር ክትቀይራ ግን ኣይትኽእልኒ ካብታ ዝመልመልካያ መንገዲ ከዓ ኣይትወፅእኒ። ሕጂ ምቕፃዕ ንድሕር ኮይኑ ነዛ ወይን እዚኣ ንኣብነት ሶሙን ገሽካ ኣለካ ወይ ክልተ ሶሙን ገዲፍካ እያ ኣለካ ነታ ወይኒ ጨንፈር ኣውፅያ ኣላ። ሕጂ ናብዚ ገፃ ክትዓቢ ኣውፂኢካያ ፀኒሕካ ሓንቲ ጨንፈር ወፅያስ ናብዚ ገፃ ዓብያ ፀንሓካ ሕጂ ነታ ወይኒን ጨንፈር ናብዚ ገፃ ከይዳ ዘላ ምምልማል እንድሕር ኮይኑ ጥዑይ መልማል እንድሕር ኮንካ
ናብቲ ክትከዶ ትግባኣካ መንገዲ ተምፃዕ በታ ክትከዳ ዘለዋ መንገዲ ከዓ ነተርእያ ብኣጌራ ትከደልካያ ኣብ ምቕፃዕ እንድሕር ኮይኑ ግን ነታ ወይነት ኣ መፅኢኻ ዝልዕፍ ዝልዕፍ ኣቢልካ ንምንታይ በዚ ዳይረክሽን እዚ ከድ ክኢልካ ከማ ናይ ሓተትካ ንምፅኢልካ ዝልዕፍ ዝልዕፍ እንድሕር ቢልካ እያ ሃንሽኻ ትገብራ ዘለካ ትቐፅዓ ኢኻ ዘለካ ሓሪቕካ ዲኻ ተቐፅዐት መፅኢልካ ድዩ እቲ ዝኸደቶ መንገዲ ተጋግያላ ወይ ንግን ኣይትፈልጥን እየ ስለዚ ክትመልሳ ኢዳ ዝግባኣካ እምበር ክትሃርማ ኣይግባኣካ ኣብ ቆልዑ ከዓኒ እቲ ምቕፃዕ ዝብል ነጥቢ ከም ነጥቢ ማለት እዩ ምህራም ዘለዎ ኣዝዩ ብዙሕ ኣልታዊ ነገራት ኣብ መፃኢ ሂወቶም ኩሉ ነገር ክትሪኦ ከለካ ኣብ ርእሰ ምትእማኖም ገለ ብኩሉ ነገር ክትሪኦ ከለካ ሕማቕ እዩ ሕማቕ ስለዝኮነ ከዓኒ ከምታ ነቲ ወይኒ ነታ ወይኒ ስ እንድሕሪ ጨፍጭፍካ እያ ሳ ይትመለስን እያ ተቆሪፀ ተባላሽ እያ እንድሕሪ ታ ጫፋ ተመልዓት ጫፋ እንድሕሪ ቁርፅ ኣቢልካ እያ ድሕሪ እዩ ካሊእ ኣክትጨንፈር ክተውፅእ ትፍትን እምበር ዕቤታ ተቆፅ እዩ ዘለ ቆልዑ ከዓኒ ምቕፃዕ ዝብል ምስ ምቕፃዕ ዝኸይድ ነገር ማሕረምቲ ኣሎ ቆየቋ ኣሎ ምድሃል ኣሎ ምህራም ኣሎ ምርጋም ከማን ኣሎ እዞም ኩሎም ነገራት እዚኣቶም ምስኦም እንዳኸዱ ነቲ ቆልዓ ማየ ኮንካ ተስትዮ ዘለካ ብጣዕሚ ብኩሉ ሸነካት ኢካ ትጎልዑ ዘለካ ስለዚ ኣብ ምቕፃዕ ዝበሃል ነገር ብዝኾነ ይኹን መለክዒ ቅቡል ኣይኮነን ፅቡቅ ኣይኮነን ጠቃሚ ኮነን ክውገድ ዘለዎ ነገር ኢኻ መመልማል ግን ከይጎዳእካ ከይበደልካ ፍቅሪ እንዳመገብካ ምትብባዕ እንዳገበርካ ክተዕብዮም ከለካ ነቶም ቆልዑ ፅቡቅ ብከምኡ ከኢኻ ክኸይድ ዘለዎ ተስፋ እዩ ከዓ ብጣዕሚ ብጣዕሚ ንምቕፃዕ ዝፀላ ምልማል ትብል ስ ከምቲ ካብቲ ምስታይል ትገልፀና ፀንሓ ከምስተቀዳሚት ት መሃሰር ማለት ምስቲ ምስታት ዲሞክራሲያዊ ዛቲ ውልድን ቆልዑ ናብና ንሕሪኦም ኮሚኒኬሽን ነሮምና ዝኸድዎ መገዲ ብጣዕሚ ፅቡቅ ኣብያ ተተስፎም ገሮ ንምቕፃል እዞም ማሕበራዊ ኣገልግሎታት ወይ ሶሻል ሰርቪስ ትንግፋ ኣቢልካዮም ነርካ እዚኦም ከዓ ብፍላይ ሕብረተሰብና ዝበዝሕ ከም ፀላዕ ትወስዶም ዝበዝሕ ከዓ ኖ ኣብ መቆልዑ ምሕባይ ዝሕጉዝናን ዘይተጓዳእትን እዮም ዝብሉና ዶም ወይ እቲ ዝገብርዎ ንፖዘቲቭ ነገር እዩ እምበር ኔጌቲቭ ኣይኮነን ዝብሎሞ ሳሃሚ ትገልፆ ከም ፀላእቲ ድዮም ወይ ከም ሓገዝቲ ንምምልማል ኣብ ክልትኤን ቃላት ከይቐመጥኩ እቲ ፀላእቲ ድዮም ፈተውቲ ሰማዕቲ ምናልባት ክፈርዎ ክገድፎ እየ ግን ኣነ ክብሎ ዝደሊ ንሳቶም ኣብ ሓደ ስርዓት ኮይኖም ዝሰርሑ ኣካላት እዮምን ንዕኦም ዝተዋህቦም ፅሑፍ ንዕኦም ዝተዋህቦም ሕጊ ንዕኦም ዝተዋህቦም ኣሰራርሓ ከዓ ኣለዎም ማለት እዩ ሓደ ካብቲ ዝተዋህቦም መትከል ወይከዓ ፕሪንሲፕል ቀዳመይቲ ማለት እዩ ኣብ ዝኾነት ሃገር ምስ ኣተ ወይ ሓደ ስደተኛ ከምቲ ናይቲ ሃገር ሕጊ ክኸይድ ኣለዎ ሸዓ መዓልቲ ይጅምር ካብታ ዝኣተወና ነቲ ኣካይዳ ናይቲ ሃገር ኣብ ዘሎ ስርዓት ኣካይዳ ኩሉ ነገር ንኸተግብር ከዓኒ ትምህርቲ ከይሃብዎ ከለዉ ወይ ከመይ ገይሩ ነቲ ዝነበሮ ናይ ቅድም ኣተዓባብያ ደቁ ክእለትን ፍልጠትን ከየማዕበሎ ከሎ ከምዚ ክትገብር ኣይፍቀደካኒ ከምክትገብር ኣይፍቀደካኒ ከምዚ ክትገብር ኣይፍቀደካኒ ኢሎም ኢደ እጉሪ ኣስርዎ ዕጥቁ የራግፉሉ ወታደር ኮይኑስ ዕጥቂ የለ እዩ ዕጥቁ ኣራጊፍካ ወታደር ኩን ክትብሎ ኣይትኽእልን ኢኻ ስለዚ እቲ ዝነበሮ ክእለት ፍልጠት ኣካይዳ ብምሉ ከምዚ ክትገብር ኣይትኽእልን ኢኻ ምስ ክትገብር የብልካን ከምዚ ክትገብር የብልካን ኢልካ ዕጥቁ ተራግፈሉ ዕጥቁ ኣራጊፍካ ከ ኪድ ወታደር ኩን ከተዋጋእ ትብሎ ኣለካ ማለት እዩ ዕጥቁ ኣራጊፍካ ኪድ ወታደር ኩን ክትብሎ ከቢድ ስለዚ እዚ ዕጥቂ እዚ ኣይስራሓካን እዩ ኣብዚ ትገብሮ ዘለካ ዝ ከም ወታደር ኮንካ እዚ ኢኻ ክትዓጠቕ ዘለካ ኢልካ ዕጥቂ ዕጥቅካ ኢኻ ወታደር ትገብሮ ስለዚ እቲ ሲስተም ፌለር ኣለዎ ዕጥቂ ከ ኣራጊፉ ካልእ ዕጥቂ ኣይበካን ራይት ስለዚ ከምኡ ብምግባሮም ኣነ ፀላእቲ ይብሎም ሕመቕ ኣለዎም ማለት እዩ ራይት ንሕና ከዓ ከም ሕብረተሰብ ኣብ መጀመርታ ነዛ ርድኢት እዚኣ ወሲድካ ብድሕሪኡ ካብኦም ምህዳም ጥራሕ ኮይኑ ንሶም ኣዝዮም ብዙሕ ደገፍ ክገብሩ ምክኣሉ ነይሮም ይገብሩ እዮም ከዓ ንሶም ግን በቃ ከም ፀላእቲ ስለ ዝቁፀሩ ሕብረተሰብናትና ካብኦም ክረኽቦ ዝግብኦ መክሰብ ኣይረክብን ካብኦም ክርከብ ዝግብኦ መክሰብ ስለ ዘይረክብ ከዓኒ ንሳቶ ካብኦም ክንረኽቦ ዝግብኣና መክሰብ ጎዲሉና ደቅና ከዓኒ ኣይ በቲ ናይ ዓድና ክንዕብዮም ኣይ በቲ ናይ ናኣትዎ ሃገር ክንዕብዮም ዘርሞ ዘርሞ ይተርፉ ከምኡ ስለ ዝኾነ ከዓ ክልቲኦም ኣካላት ከይተናበቡ ይተርፉ
كلتيوم اكلات كي تحقاقو زي ترفو كلتيوم اكلات ندتنا قاقو في نقر لو تيوم نتحبرة سبي نقفو تحبرة سب نعو امي نقفو تحبرة سب نعو امي فلت امني نسوم كأن تحبرة سب اي فلت واني كلتيوم زي فالتو حقوم كفدن كوينة مزخلو زلو اكلات يمي قداي ابزماني كوينة زلو تنقل يمي اوكي نتي سيستم እዚ ጉድለት አለው ምልኦ ኢልካ እነዚ ሁሉ ሀገራት ዘለው ሲስተም ደፊሩ ነጊሩ ከቀይሮም ዝኸአለ አካል የለን ዋላኳ ዝከአለና ጻዕር ንገብር እንተለና ማለት እቲ ህብረተሰብ ከአኒ ንስኹም አገጋ ኢኹም ዘለኹም ነቲ ሲስተም አይተረዳኹምን አይምበኩምን እዝንዝንዝን ጌጋ አለኩም ተባሂሉ ተረዲኡ ነጊሩ ትክክል ነዚ ህብረተሰብና አፈረደው ዝኸአለ አካል ከአ ክጸልዎ ዝኸአለ አካል ከአኒ ዳርጋ የለን ስለዚ ናተይ ተልእኾ ከም ተስፎም ማለት እዩ ናይ ህይወት ተልእኾ ነዞም ክልተ ብኡሳት እዚኣቶም ምትዕራቅ እዚኦም ክልተ ብኡሳት እዚኣቶም ተዓሪቆም እቶም ኣብ ክልተ ሓርማዝ ክበኣሱ ከለዉ ሳብ ታሕቲ ግዳያት ዝኾኑ ዝበልካ እንተወይ እዞም ግዳያት ኮይኖም ዘለዉ ቆልዑ መፃኢኦም ክፅብቕ መፃኢኦም ክዕረ እዞም ክልተ ኣካላት እዚኣቶም ነንሕድሕዶም ተዓሪቆም ኢድን ጓንትን ኮይኖም ክሰርሑ ክጀምሩ ክኽእሉ ኣለዎ ስለዚ ጸላእቲ ክንብሎ ማይ ንኽእልኒና ሰኣን ፍልጠቶም እዮም ሰኣን ክእለቶም እዮም ምክንያቱ ዘይ ኣር ኖት ኮምፒተንት ኢናፍ ብቑዓት ኣይኮኑ ነዚ ሕብረ ንዙን ኩሉ መጻኢ ሕብረተሰብ ውሽጡ ንሻጡን ተረዲኦም ፈሊጦም ክሕግዝዎ ክኽእሉ ኣይክእሉን እዮም ከቢድዎ ኣይፈልጡና እዮም ከምውን ኣይክእሉን እዮም ንሕና ኣብ ውሽጢ መንግስቲ ዘይተፈለጥና መንግስቲ ኢና ንሕና ከም ሕብረተሰብ ንሕና ንባዕላትና ስለዚ እቲ ናትና ኣብ ውሽጥና ዘሎ ሚኒስትር መሳለም ኣይፈልጥዎን እዮም ንሕና ከዓ ነቲ ኣብ ውሽጦም ዘሎ ኣሰራርሓን ዕላማን መትከልን ኣይተረዳእና እዩ ንፈልጦ እንተኮይንና ግን ንድሕሪ ነቲ ሲስተም ናይ ሓቂ ካብ ውሽጡን ሻጡን ድልየቱን ዕላሙኡን እንድሕሪ ተረዲእኸ ክፅብቕ ገለ ፅቡቕ እዩ ዕላሙኡ ፅቡቕ እዩ ስርሑ ፅቡቕ እዩ ኩሉ ነገሩ ፅቡቕ እዩ ግን ኣብ ትግባር ኣይክእሎን እዩ እቲ ሲስተም ምክንያቱ ስለዘይፈልጦ እንቲ ቋንቋ ትግርኛ ክዛረቡ ዘይክእሉ ነቲ ሕብረተሰብ ከዓኒ ብትክክል ነቲ ኩሉ ናቱ ቫሊዩስ ናቱ ክብርታት ኣለዎ ናቱ ዋጋታት ኣለዎ እቲ ሕብረተሰብ ንዕኡ ኣይፈልጥዎን እዮም ኣይፈልጥዎን እዮም ፈፂሞም ኣይፈልጥዎን እዮም ስለዘይፈልጥዎ ከዓኒ ብትክክል እቲ ክትግበር ዝግብኦ ነገር ከተግብሮ ኣብኡ ኣይከኣሉ ንሕና ከዓ ነቲ ሲስተም ኣይፈለጥና እዮም ነዚ ፅቡቅ ግሩም ዝኾነ ሲስተም ኣብኡ ከሎ ክረአ ከሎ ክፍረድ ከሎ ፅቡቅ እዩ ምሰና እዩ ወላ ሓንቲ ፀገም የብሉ ግን ምሳና ከምዝሰርሕ ገይሩ ኣይተሰርሐ ስለዚ ስራሕ የብል ክልቲ ማለት እዩ ኣነ ከምሰብ ተልኡ ከይከዓኒ ነዚ ክልተ ብኡስ ሲስተማት ምትዕራቅ እዩ ማለት እዩ ቀንዲ ማለት ዘድልዮ ከማና ብምዕባይ ቆልዑ ብፍላይ ዚ ኣብ ስደት ዝሃጓፍ እዚኣ ዛ ሊንክ እዚኣ ከዓ ምትሕጋስ ክትምራሕ ትኽእል እያ ምትሕጋስ ተልዩ ከዓ ንቆልዑ ካብቲ ጉዳሲ ተረብሕቲ እዮም ክኾኑ ሶ ኣብ መወዳእታ ዳርጋ ክልትሕቶ እንተሪፈናና ምዕባይ ቆልዑ እቲ ዝዓበየ ዘኽብዶ ወይ ክብድ ዝበላቢ ናይ ደረጃ ዕድሜ ፅቡቕቲ ነጥቢ ምዕባይ ቆልዑ ካብ ማእሲ ዝጅምር ዕቤት ቆልዑ ብፍላይ ዕቤት ቆልዑ ማእሲ ዝጅምር ንሕሪልና ካብ ማህፀን ዝጅምር ካብታ ክልተ ዘርኢ ናይ ከም ክልተ ወድን ተባዕታይን ዝረኸቡ ላዳ እየ ጀሚራ ኣብ ውሽጢ ማህፀን ትሽዓተ ወርሒ ዕቤት ይከድ ኣብኡ ህፁብ ድንቂ ዝኾነ ጉዕዞ እዩ ናይ ዕቤት እዩ ብጣዕሚ ዝያዳ ኣብ ትመራመረሉን ክትፈልጠሉ ኣትፍትንን ናይ ዲቨሎፕመንታል ሳይኮሎጂ ማለት ናይ ዕብየት ስነልቦና ክትፈልጠሉ ኣትጅምር ተኣምር ዝኾነ ኣብ ውሽጢ ትሽዓተ ወርሒቲ ዘይነበረ ፍጡር ኣብኡ በፂሑ ክትርኢ ከለካ እቲ ብድሕሪ እዩ ዝመፅእ ካብ እጂ ናይ እግዚኣብሄር ጥበብ እዩ ኣብ ማህፀን ኮይናትን ትሽዓተ ወርሒ ክንውድእ ክንዓቢ ከለና እቲ ሞር ደሊኬት ዝኾነ ዕብየታት ናይ ደቂ ሰባት ኣብ ውሽጢ ማህፀን ኮይኑ ይፍፀም ማለት እዩ ንሱ ሓያል ወዲ እዩ ምስከደ ብድሕሪ እዩ ዘሎ መድረካት ከዓኒ ንኣብነት ሓንጎል ድሕሪ ወሲድና 25% ዓብዪ ይመፅእ ካብ ማህፀን ማለት እዩ ካብ ማህፀን ወፃኢ ከዓኒ እቲ 75% ይዓቢ ሶ ንዕቤት ወሳኒ ዕቤት ናይ ደቂ ሰባት እተን ቀዳሞት 5 ዓመትን እተን 9 ወርሒ ናይ ማህፀንን እየ ምክንያቱ ብፍላይ ናይ ሓንጎል 90% ኣብዚአን ዝውድእ እዚ 5 ዓመት እዚአን ካብ ማህፀን ወፃኢን ቅድሚ እዩ ዘሎ ማለት እዩ ብኮሚኒኬሽን ደረጃ ክንሪኦ ከለና
ቆልዑ ኣብ ምስተወለዱ ኦፍ ኮርስ ኣብ ማህፀን ከለዉ ኣይዛረቡንዮም ግን ናቱ መንገድታት ኣለዎ ተፈጥሮ ከዓኒ ኣብቲ ኣዝዩ ሴፍ ዝኾነ ቦታ ኣቐሚጣቶም ስለዚ ብዛዕባ ኣብ ማህፀን ከለዉ ብዙሕ ጌጋታት እንተዘይጌርና በቃ እግዚኣብሄር ዓብዪ ጥበብ ተጠቒሙ ሲ ኣብታ ሴፈስት ቦታ በቃ እዚያ ውሕስቲ ዝኾነት ቦታ እያ ኣቐሚጥዎም ዘሎ ዋላ እቲ ንበልዖ ሕማቓት መግብታት ገለ ተፃሪዩ እዩ ዝኸይድ ዋላ ኣብ ማህፀን ዘሎ ቆልዓሲ ኤች ኣይቪ ከማ ክሰግሮ ኣይክእልን እዩ ስለዚ ክንፍጠር ከለና ማዕር ክንደይ ኣብ ውሕስ ቦታ ኣለና ክነግረካ ኣይክእልን እዩ ኣብኡ ከዓ ዘሎ እቲ ድንቂ ዝኾነ ናይ ኣፈጣጥራና ነገር ዝገርመከ ብድሕሪ ምስ ወፃኻ ቆልዑ ምስተወለዱ ቀዳማይ 5 ዓመት ድሓር ክሳብ 10 ዓመት ዘሎ ካብ 10 ዓመት ክሳብ 18 ዓመት ዘሎ ከዓኒ ካልእ ሓያል ዓመት እዩ ሕጂ ተራሰብኩም ከ ኣነ ከም ተስፎም ማለት እዩ ተራሰብ ኮይነ እቲ በቃ ትውልድ ምሰበሉኛር ክብሉ ከልዎ ክልኺ ከለዎ ገለ ዘሎ ለይትታት ንሱንቲ ሓሚሞም ሕማሞም ዘይገልፁልካ ገለ ግዜ ዘሎ ከቢድ ናይ ምዕባይ ቆልዑ ዕድመ ይመስለኒ ነይሩ ማለት እዩ መፅናዕትታት ኣካይደ ሰባት ተወቂሰ ፅሑፋት ኣንቢበ ከምዝበፃሕክዎ ግን ኣብ ካብ 12 ዓመት ንላዕሊ ዘሎ ሕጂ ከዓኒ ኣብ ስደት ብፍላይ ቀልጢፎም ቆልዑ ይዓብዩ ኣለዎ ምስ ዘለዎ ሓበሬታ ዘሎ መግቢ ድዩ ዋላ ገለ ኩሉ ተደማሚሩ መቸም ዋላ ብ ደቂ 8 ዓመት እዮም ሕጂ ናይ ቲንኤጅ ባህርያት ዘምፅኡ ዘለዎ ማለት እዩ ሶም ምዕባይ ቆልዑ መፅናዕትታት ከም ዝሕብሮ ኣብቲ ኣብ ቲንኤጅ ኣብ ዝኣትውሉ ወይ ከዓ ናይ ካብ 13 ካብ 10 ዓመት ንላዕሊ ኣብ ዘሎ ግዜ እቲ ዝያዳ ኣሸጋሪ እዩ ንምንታይ ከምኡ ይኸውን ዝብል ሕቶ ንምላስኡን ብጣዕሚ ኣገዳሲ ኮይኑ ይስማዕኒ ኣብ ናይ ቲንኤጅ ዕድመ ግዜ ኣብ ገዛ ከለዉ ንኣብነት ቆልዑ ከለዉ ብዙሕ ክሕዝዎ ዘይብሎም ስሚ ድዩ ኤሌክትሪክ ድዩ ገለ ድዩ ብዙሕ ነገር ኣሎ ጋዝ ድዩ ካልእ ኣሎ ንዑ ግን እቲ ዕድሚኦም ፈሊጥና ኩሉ ግዜ ንርሕቆ ኢና ኣብ ክርክብዎ ዘይክእሉ ቦታ ኢና ንቕምጦ ኣብ ናይ ጉብዝና ግዜኦም ግን ኣብ ደገ እዮም ዝኸዱ እቶም ኩሎም ንዕኦም ናብ ሓደጋ ዘጋጥሞም ነገራት ከዓኒ ብቐሊል እዮም ዝረኽቦም ንሕና ግን ካብኦም ክነርሕቆም ክነልግሶም ኣይንኽእልን ኢና ስልጣንን ቦታን የብልናን ኣክሰስን የብልናን ማለት እዩ ስለዚ እቲ ሓደገኛ ዝገብሮ ንእስነት ዕዳ ይበሃል ኣብዚ ናይ ንእስነት ዕዳ ዝበሃል ከዓኒ ትምህርቲ ክመሃሩ ከይዶም እንተዘይተማሂሮም ኣብ ደገ ከይዶም ብብዙሓት ሕማቓት ነገራት እንተተፀልዮም ኣብ ወድፊ ድዩ ኣብ ሓሽሽ ድዩ ኣብ ሓሽሽ ምሻጥ ድዩ ኣብ ካልእ ዘይቁቡላት ዝኾኑ ንጥፈታት እንተተሳቲፎም ኣብ ናይ መውስቦኦምን ዝምድናታቶምን ጌጋታት እንድሕር ገይሮም ዳሕራይ መዓልቲ ከፊ ኢሎም ዘይውድእዎ ዕዳ ተሰኪሞም ክወፅ ይኽእሉ እዮም ኣብዘን ዓመታት እዚኣት ስለዚ ብኸምኡ እዩ ዝዕድመ እዚ ከቢድ ዕድመ ተባሂሉ ዝፍለጥ ማለት እዩ ሕቶታትና ንወዳእና ኢና መወዳእታ ግን ብዛዕባ ኢንተርነትን ቴክኖሎጂ ምጥቃም ኢንተርነት ኣክሰስ ከም ድልቶም ቆልዑ ዘለዎ ጉዳእትን ከመይ ትገልፆ ግርም ኣነ እንታይ ይብል ኩሉ ግዜ ሓዊ እዚ ሓዊ ካብዚ መሃዝ ጀሚሩ ንደቂ ሰባት ኣዝዩ ጠቃሚ ነገር እዩ እንተደሊና መግቢ ነምስለሉ እንተደሊና ንመቐሉ እንተደሊና ብዙሕ ነገር ብሓዊ ብዙሕ ነገር ይግበር ብትኽክል እንተተጠቂምካሉ ሓዊ ብትኽክል እንተዘይተጠቂምካሉ ከዓኒ ከተማ የብርስ ጫካታት የብርስ ዓዲ የጥፍእ ለንደን ተቓፂላ ነይራ ይበሃል ቀደ ካፍልቃ ጁን ኣብ ዝተፈላለዩ ኣጋጣሚታት ኣብ ቴሌቭዥን ንሪኦ ኣግራባት ይቃፀል ዝተፈላለዩ ይቃፀል ንምንታይ ብንጣር ሓዊ ዝመፀ እዩ ሳዕብ ኢንተርነት ካብ ዝመሃዝ ጀሚሩ ንኣና ንደቂ ሰባት መቸም ንህወትና ሓፂን ብሰማይ ከም ዝበረር ገይርዎ ድምፅና ኣብዚ ኮይና ዝተዛረብናዮስ ኣብ ዓዲ ኮይኑ ሰብ ይሰምዖ ቀደም ግን ጎቦ እንተኸዊልዎስ ኪነውት ገወይ ከይድን ነይሩ ድምፂ ቪድዮ ብድሕሪኡ ቪድዮ መፂስ ኣብዚ ኮይናስ ኣብ ዓዲ ዘሎ ሰብ ንሪኦ ኣብ ጠፈር ከማን ዘሎ ነገር ንርኢ ኣለና ስለዚ እዚ ምዕባለ ስልጣነ ዘምፀልና ነገር መወዳእታ ዘይብሉ ፅቡቅ ነገራት ኣምፅ እዩ ግን ብትኽክል እንተዘይተጠቂምካሉ ከዓኒ ከምቲ ኣብ መሬት ገበነኛታት ዘለዉ ኣብ ኢንተርነት ገበነኛታት ኣለዉ ከምቲ ኣብ መሬት ብገዳ ኣብ ጎደናታት ከድና ክንዘወር ከለና ኣብ መፅሲ ሰባት በደልቲ ሰባት ክፋእ ዝገብሩ ሰባት ንሪኤሉ
ኣብኡ ከዓ ኣሎ። ካብ ገዛ ከይወፁ ከለዉ ደቅና ከምኡ ሰራዊት ከይረኽብዎም ኣመፅቲ ከይረኽብዎም ገዳ ከይኮኑ ኩሉ ዝድለም ክተታላት ንገብረሎም ኢና። ዝሕዝን ነገር ኣብ ኢንተርነት ክመፅእ ከለዉ 99% ኣብ መንጎ 99% ሕብረተሰብና ነቲ ኢንተርነት ብግቡእ ክጥቀመሉ ኣይከኣለን። ሓደ ኣብ ኢንተርነት ዘለዉ ሓደጋታት ኣይፈልጦም። ካልኣይ ኣብ ኢንተርነት ዘለዉ ሓደጋታት ከመይ ጌርና ንከላኸለሎም እቶም ክንከላኸለሎም ንጥቀመሎም መሳርሒታት ኣይፈልጦም። ብኡ ምክንያት ከዓኒ ደቅና ብዘይ ዝኾነ ይኹን ናይ ወለዲ መቋፃፀሪ መሳርሒታት ነዞም መሳለጥያታት እዚኣቶም ቴሌቭዥን ድዩ ሞባይል ድዩ ኮምፒዩተር ድዩ ኣይፓድ ድዩ ኣይፎን ድዩ ድላይ ካበሎ ንዕኦም ብክፉት እዮም ዝኾነዎ። ስለዚ መቸም ኣብ ዝኾነ ሃገር ሎሚ መኪና ብዘይ ድራይቪንግ ላይሰንስ ብዘይ ናይ መዘወረ ፍቓድ ኣይትዝውርን ኢኻ፣ ብዘይ ፓተንት ኣይትዝውርን ኢኻ። ኣነ ናይ ሚኒስተር ስልጣን እንተዝወሃበኒ ወይ ሓንቲ መዓልቲ ናይ ዝዓለም ዘይ ሓላፊ እንተዝግበር ዝኾነ ትኹን ናይ ኢንተርነት መሳለጥያ ዘለዋ ወለዲ ብትኽክል እቶም ናይ ወለዲ መቆፃፀሪ ከም ዘለዉ ፈሊጦም ናቶም ኣጠቃቅማ ክኢሎም ብግቡእ ዓፂኦም ነቶም ቆልዑ በብዕድሚኦም ብዝኸይድ መንገዲ ዓፂኦም ዘይጥቀሙለን ድሕር ኮይኖም ካብ ድኳናት ከምዘይሽየጣ ምገበርኩም እየ። ምክንያቱ ንቆልዑ ኣዝዩ ብዙሕ ሓደጋታት ናብ ክርእይዎ ዘይክእሉ ትሕዝቶ የቃልዖም፣ ከጥፍዎ ዘይግብኦም ኣዝዩ ንካልእ ዕብታቶም ዝተፈላለዩ ዓይነት ዕብታቶም ክጠቕሞም ዝግብኦ ግዜ ከም ዘጥፍኡ ይገብሮም። ምስ ኣዝዮም ብዙሓት ገበነኛታት ናይ ብሓቂ ኣዝዮም ብዙሓት ገበነኛታት ከም ዝቃልዑ ይገብሮም። ሰኣን ኣፍልጦ እውን ሰኣን ክእለትን ኣፍልጦም ዘይ ሓላፍነታዊ ስራሕ ንሶም እውን ከም ዝሰርሑ ይገብሮም፣ ንዕኦም ናብ ገበነ ይቃልዖም። እዚ ኩሉ እዚ ኣብ ኩሉ መለያት ዕብቶም ሕማቅ ፅልዋ ኣለዎ። ካብዚ ፅልዋ እዚ ክንከላኸለሎም ዘይንኽእል ንድሕር ኮይና ከዓኒ ነተን መሳርሒታት ኢና መጀመርታት ክንህቦም ዘይብልና። ነተን መሳርሒታት ንህቦም እንድሕር ኮይና ግን ሞኽኣት መቆፃፀሪ ዘይንገብረሎም እንድሕር ኮይና ርኡይ ዝኾነ ናይ ቆልዓ በደል እዩ። ያ ዲስ ኢስ ቻይልድ ኣቢዩዝ። እንድሕሪ ከምኡ ጌርና ንብድሎም ኣለና ኮይና ከዓኒ ክንሕደብ እውን ሓደጋ ኣሎ። ስለዚ ኣብ ናተይ ኮርስ ዝሳተፉ ሰባት ናይ 2-3 ምዕራፋት ኣለና 3 ሰሙን ዝኾኑ ትምህርቲ መጀመርታ ንገብሮ እቲ ሓደጋታቱ ንርኢ ጥቕምታቱ ንርኢ። ኣዝዩ ብዙሕ ጥቕምታት ኣለዎ። ኣነ ሕጂ ቪድዮ ንረአየ ገለ ጥራሕ ይኮንኩም ኢለ ክሓልፎ ዝግባእኒ ነቲ ጥቕምታት ኣለዎ። ካብኡ ብዙሕ ኣዝዩ ብዙሕ ኣዘናጋዒ ዝኾነ ትሕዝቶ ይረኽብ እዮም። ካብኡ ኣዝዩ ብዙሕ ትምህርታዊ ዝኾነ ትሕዝቶ ዘለዎ ነገራት ይረኽብ እዮም። ብዙሕ ንጥፈታት ብኡ ክገብሩ ይኽእሉ እዮም። ጥቕሚ የብሉ ናይ ኮንኩን ዝብል ዘለኹ ከም ተሓዊ ኣዝዩ ጠቃሚ ብትኽክል እንተዘይተጠቂምካሉ ግን ሂወቶም ይዕንዎ እዩ። ከምቲ ሓዊ ንሓንቲ ሓደ ጫካ ዝዕንዎ፣ ንሓደ ሃገር ዝዕንዎ፣ ንሓደ ከተማ ዝዕንዎ ንሂወት ደቅና ከዓኒ ክዕንዎ ይኽእል እዩ። ስለዚ ክልቲኦም ሓውን ኢንተርነትን ናይ ብትኽክል ኣጠቃቅማ ክእለት የድልዮም። እያ ቆልዓ ኩሉ መዓልቲ ቆርበት ብርሕሱ ቆልዓ ብንእሱ ካብ እኹል ዕድመ ምስ ኾነ ሰብ ኦረዲ ከምታ ናይታ ለሚን ዝበርከ ይደርቕ ናብ ዝምፃእ ናብ ዝምፃእ ወይ ከም ዝኾን ኢልካ የሸግር ቀዳማይ ፍልጠትን ዕንቆትን ሜላን ዘድልዮ ግን ናይ ቆልዑ እዩ። ስለዚ ኣብዚ መዳይ እዚ ኣብ ሕብረተሰብ ዘለካ ኣበርክቶ ብትብዓት ብፅቡቅ ብዙሓምዚ ሒዝክያ ዘለካ ትቁፅሎ ንሕና ኩሉ ግዜ ብስም ምስትያት ቤትና ከም ሚድያ ክነተባብዓካ ደስ ዝብለና። ሎሚ ዝሃብከና ሰፊዕ መብርሂ ኣዝና ኣዝና ኢና ነመስግነካ። ንመንእስያት ዝትንክፍ ወይ ንመንእስያት ብከምዚ ዓይነት ዝፀሉ ካልእ ትሕዝቶ መደብ ጌርና እውን ክንዕድመካ ኢና ካልእ ግዜ ክንደለካ ኢና። ናይ ሎሚ መደብና ብዝክንውዲና ኣተተስፎም ብጣዕሚ መስግነካ። ብስም ኩሎም ተኸታተልቲ ምስትያት ቤትና መስግነካ ፈቱ።
أنا ونزع أدل زيستهابكمني كفلبي أو لبي مسكنكم يعني مرحبا كبرات خاطرتي مستيات بيتنا نلوم الدالي ناركم زينا برنا مدى بزيخ كاتر وصناحكم ينيرو أبقى تصالي مساعدة تصفهم مخالي المدب كن راخبينا مساعدون مخالي تحسطهم راخبينا كساب تصالي مدبنا بخالي نراخب سلام وسنة يمني لكم